راديو إيرنا ኤርትራ መጥፋእ መሃይምነት ዕውት ንጥፈታት ካብ ዘካየዳ ሃገራት ምብራቅ አፍሪቃ ምዃና ተገሊጹ። ኣብ ግሪክ ዝርከብ ማዓስከር ስደተኛታት ሞርያ ተቓጺሉ። ብሚኒስተር ጥዕና ዝምራሕ ላዕለዋይ ልኡኽ ግብጺ ናብ ሱዳን ወግዓዊ ናይ ስራሕ ምብጻሕ ኣካይዱ። ኣርእስታት ዜና ክትከታተሉ ጸኒሕኩም ክቡራት ሰማዕትና፣ ዝርዝራቱ ይቕጽል። ኤርትራ መጥፋእ መሃይምነት ዕውት ንጥፈታት ካብ ዘካየዳ ሃገራት ምብራቅ አፍሪቃ ክብሉ ኣብዚ ዓውዲ እዚ ዘተኮሩ መጽናዕትታት ገሊጾም። ብምኽንያት 8 መስከረም ተዘኪሩ ዝወዓለ ኣህጉራዊ መዓልቲ ምጥፋእ መሃይምነት ዝቐረበ ጸብጻባት ከም ዝገልጾ ኣብዚ እዋን እዚ መሃይምነት ዘየጥፍእ ህዝቢ ኤርትራ ኣሳት 20 ሚእታዊት ጥራይ እዩ። እዚ ማለት ድማ ኣሳት 80 ሚእታዊት ካብ ህዝቢ ኤርትራ መሃይምነት ዘጥፍአን መሰረታዊ ምንባብን መጽሓፍን ዝኽእል እዩ። እዚ ጸብጻብ እዚ ብሚኒስትሪ ትምህርቲ ኤርትራ ዝቐረበ እኳ እንተኾነ ሕቡራት ሃገራትን መሻርክትን እውን ደገፈን ሂበናል እየን። ንዝተፈላለየ መጽናዕታዊ ጽሑፋትን ጸብጻብ ሕቡራት ሃገራትን ብምውካስ ቀሪቡ ዘሎ ጸብጻብ ከም ዘመልክቶ ካብ 15 ዓመት ዕድመ ንላዕሊ ዘለዎም እቶም 69 ሚእታዊት ደቂ ተባዕትዮ 80 ሚእታዊት ድማ ደቂ ኣንስትዮ ኤርትራ መሃይምነት ዘጥፍኡ እዮም። በዚ መምዘን እዚ ኤርትራ ንጎረባብታ ኢትዮጵያ፣ ሱዳንን ጅቡትን በሊጻ ኣብ ዝሓሸ ደረጃ ምጥፋእ መሃይምነት እያ ትርከብ። ኤርትራ ምጥፋእ መሃይምነት ካብ ዝተዓወተትሉ ኣውራ ምኽንያት ኣብ ነፍሲ ወከፍ ማእቶታውን ወተሃደራውን ንጥፈታት ዝወፍር ህዝቢ ኤርትራ ይኹን ኣብ ገጠራትን ከተማታትን ንትምህርቲ ዝተኻየደሉ ጎስጓስ ምዃኑ እዩ ዝንገር። ኣብ ዝቕጽል ዓመታት ብዝሒ መሃይምነት ዘየጥፍእ ህዝቢ ኤርትራ ናብ 10 ሚእታዊት ንምጉዳል ዝዓለመ ምዃኑ እዩ ጸብጻብ ሚኒስትሪ ትምህርቲ ዝእንፍት። እንተኾነ ኤርትራ መሃይምነታ ምጥፋእ ዕውት ንጥፈታት ካብ ዘካየዳ ሃገራት ምብራቅ አፍሪቃ ትኹን እምበር በንጻሩ ኣብ ደረጃን ብቕዓትን ማእከላይ ካልኣይን ላዕለዋይን ኣብያተ ትምህርቲ ካብ ግዜ ናብ ግዜ እናንቆልቆለ ይመጽእ ከም ዘሎ ይጥቀስ። ኣብ ግሪክ ደሴት ሌስቦስ ዝርከብ ማዓስከር ስደተኛታት ሞርያ ብዘጋጠመ ባርዕ ኣሽሓት ስደተኛታት ካህድሙ ከም ዝኽኣሉ ተገሊጹ። እቲ 12,000 ዝግመት ስደተኛታት ዓቂቡ ዝጸንሐ ማዓስከር ናብ ረቡዕ ኣብ ዘውግሐ ለይቲ ብውሽጥን ብደገን ድሕሪ ዝተረኣዮ ባርዕ ኣብ ሓጺር ግዜ ሙሉእ ብምሉእ ከም ዝተሃሞኸ ሰብ መዚ ተከባቢ ረዲኦም። ጠንቂ እቲ ባርዕ ገና ኣብ ምጽራይ እኳ እንተሎ ብሰንኪ ለበዳ ኮሮና ቫይረስ ብጻዕቅን ሕማቕ ኩነታትን ተታሒዞም ዝጸንሑ ስደተኛታት ባዕላቶም ዝወልዕዎ ክኸውን ከም ዝኽእል እዩ ግምታት ዝወሃቦ ዘሎ። ብመገዲ ቱርኪ ቢሎም ናብ ኣባል ሕብረት ኤሮጳ ዝኾነት ግሪክ ክሰግሩ ዝጸንሑ ዜጋታት ኤርትራ፣ ኢትዮጵያ፣ ሶማልን ሱዳንን ዝርከብዎም ኣሳት 10,000 ስደተኛታት ኣብዛ ማዓስከር እዚኣን ከምዚኣ ዝኣመሰላ ካልኦትን እዮም ብግዴታ ክተሓዙ ጸኒሖም። ዝሓለፈ ቅንያት ብውሕዱ ሓደ ሶማላዊ ብኮሮና ቫይረስ ከም ዝተለኽፈ ድሕሪ ዝተዘርግሐ ሓበሬታ ኣብቲ ማዓስከር ብቕልጡፍ ከይላባዕ ተሰጊዩ ምጽንሑ እውን ጸብጻባት ካብታ ደሴት ኣመልኪቶም። ድሕርዚ ባርዕ ፋሒሎም ዘለዉ ልዕሊ 10,000 ስደተኛታት ናብ ዝተፈላለዩ ሃገራት ሰሜን ኤሮጳ ንምስጋር ፈተነ ከካይዱ ከም ዝኽእሉ ግምታት ኣሎ። ብሚኒስተር ጥዕና ሓላ ዛይድ ዝምራሕ ላዕለዋይ ልኡኽ መንግስቲ ግብጺ ኣብ ሱዳን ወግዓዊ ናይ ስራሕ ምብጻሕ ምክያዱ ኣገልግሎት ዜና ሱዳን ሱና ሓቢሩ። ዕላማት ዑደት ኣብ ሱዳን ኣጋጢሙ ዘሎ ባህርያዊ ሓደጋ ዕልቕልቕ ግብጺ ኣብ መዳይ ጥዕና ብዛዕባ ክትገብሮ ትኽእል ሓገዛት ብዝምልከት ንምዝራብ ምዃኑ ተጠቒሱ። እታ ሚኒስተር ኣብ ህጹጽ ሕክምናዊ ረድኤት ዝዋፈሩ ሓያሎ ግብጻውያን ሓካይም ሒዛ ናብ ካርቱም ኣብ ዝኣተወትሉ ሱዳናዊ መዘናኣ ዝርከቦም ሰበስልጣን መንግስትን ሰብ ሞያ ጥዕናን ሱዳን ድሙቕ ኣቀባብላ ገይሮምላ። ግብጺ ኣቐዲማ እውን 2 ነፈርቲ ዝተጻዕነ ህጹጽ ሰብኣዊ ሓገዛት ናብ ሱዳን ልኢኸያ። እዚ መንግስቲ ግብጺ ናብ ሱዳን ዝልእኮ ዘሎ ሓገዛት ኣብ ሰብኣዊ መድሃት ዘተኮረ እኳ እንተኾነ ብኣቢሉ ከም መቐጸልታ ናይቲ ኣብ ጉዳይ ኣጠቓቕማ ናይል ብዝምልከት ምስ ጎረባብቲ ዝጀመረ ጽዑቕ ንጥፈታት ምዃኑ ይትንተን። ኣቐዲሙ ብሚኒስተር ሕርሻን ሃብቲ ማይን ዝምራሕ ልኡኽ ናብ ደቡብ ሱዳን በጺሑ እዩ። ዜና ኣብዚ ይፍጸም። ሬድዮ ኤረና ሳዋ እታምባራኢ መንእሰይን ሃገርን ዝፈርሰላ ጎልጎል ቢርቃ ለንፍስሓ እዚ ሬድዮ ኤረና ድምፂ ራድዮ ኤረና እዩ። ኤርትራ እታ በቀማምጣ ተጠማቲት
بخونتات أيرا متشئتي ببهراوي هبت تصقوتي ببهلن أنوابران هزبا دما ورجع هاجر بحد عبن وسان النجر مالت حقي سلز بخورت كل خبرتها استقنتت هاجري كم محر مفتوى زتل على ويونا بتتسعد أمروين لبين زواهل الكون السوب منبارو من البات كأ قال زفلت أونجر وحد بمخانو كمت إرتراوان نهاجرنا جيرنا نفكرا جيروم زيقاتاتن زفكرون هاجرات سيلوا من البات انتهالين كأ دحري أسرع خوينو السمع النقزين يريو جزي كل عنتين قرزنتين كل زلن هبا فقرين مقلات أخولي مسلنون ينبرن كلنا مقبار كأ أمنا هنت إتنبركو اتمس موساق عدما زيادة خجنزبو زخالكو هاجرن هزبن لعلمان قستيام أمو كل تيب تأزاز من قست زورد عمامات تقلب هاجر نربحا حبرة سبيليز حسب زنبركو أوشتتهم هاجر هزبي من قستيزو بالأمرات حدا معالتي نخلهم كبال عمزخقل وينعو منا بلع زعكوخ بلعتنيا خمزلو يردأني نبرن ورز نقرنين تزركبون من الوات أي ما أمنكن إرترا حدا معالتي نتخبايت دليو نقر إيديت أويا خطوصدو مالتها قديدا باريخة قبرني وين عاي أبتلام عاتيا نعقلين فقرين كتفتاتنو ننقسنتين حلمين أبخينا أين عاي أين عاخت قبرو تخيلاز بالقمت نيروني فلتن فاتيمو أب علم أبزن برلو ينوحي حتر عدمي كاب أوت إيك نبرز قصب كنتات فاتيمو خمزي فتر رقت أنيا كوانت نبركو بقلقات أمي نايمقاش عدل انتقات إموغن بهرفانن نافقوتن بتبتبز من لسامبر نمن باري أسكايت كويناس إنا لهلاكن إنا تعنكفكن كابو حليفة نموت كقالع بزخيل حدا قنيا قعزو كاب أزهاد مولو قزي كقات أمي خيليو زبل قمت كغرقر زخيل بوتا أوشت أي فتسوماين بران بتن أس عدمين دروت فلتأتين نتصبحتن تينا نأنتتات بوتا خقدف تتبيزي قبر اللي مخانو ردو يخون بر اتي تأقم إرترا بسلام سوقتن سنكلنا دكا بواقع كلبت بتن حسارة مكران هزبا تودئيو زبر ردئيت نرأسين لبين ملئو بمنباريو اتدمت إبزي قبر من قد زكاير زنبرا عمتن سقاين زيقاتات نبتحين نفاسن وطئو رويك سابسخون كأ امنتي امنت بوصحو دك هاقري كوينو كاتيلو لومي اتخلو أبقزي قلعنتين قرزناين زسأل نزنبرا علني ويكلونيو لزا حسبوز نبوركو نقرات كل يلن أبوتا كلو نقري كأ مستنتانن قدلاتن تبرخيتو اللو قوهن حفرتن تتكي اللو تسمقات فتحي نافقوت حقن تقوط عصيرون اللو هنتوينت سلام رهوان هاجر كسانة رفتان متأخاب سدرابيت كتسألن دليلو زيقاتات كندنا بعسكرنا أبي ورسات كقويو يحلمن اللو اتي أوشتتن هزبي منقستي هاجر زبل أمرات سعاخوخة بلعتنياقن جنا سدرابيتات الناتنة من السي النابتنا هاجري عنو اللو اتي أورقة راي هاجرن مهناتن هاجرن مكل خالن تبايلوز تأوج عسكرنا دما حدا خبتهم أعنو تتكبارات تبالع كوينو تراي تريفو بخوم أدما قتيلو راديو إيرنا ناقا دمت إيرتراويان أبزوان تمهارو كالأي درجة نفسا خيدوم زمهارولو مسرح الدو كبل بحيالو دليت دحنت حبرة سبن حقرن زخونو زيقاتات تساوعتن قوسقوساتن إكايدالو حلفنت كلنا يمو دمت خلنا دما يدلي دقفن قبرنون يدلي إذا إتكام بالي يدلي أبزوان تمهارو كالأي درجة نفسا أم بقاسي ركبو اتبتكبارو بعلو نفسو زكال سرعات دما كورونا أما خانيو هاجر مولو من قصاص أجدو نتفتاتا دسكيلو بعطوا عقلات ميولاخ نسو أب كتماتات زلوا أبيت تمرتي دويلن نهلوا نايساوا تمهارو ترايك بقاسو متلايو نمنتايو أب كبابيون عدتاتون زلو أبيت تمرتي تشوكيرو خلو كاب ملأ هاجر زئكبلو معسكر قصل تدلي سلمنتايو انكي حراديو اكاينت ديو وقعوي أواج نهلكيت ديو بقل مخنيات انت تباتيخا مقصالا كم تخبر سلستا قمت ديو سوا ممهاريت زيكونتس
ፈላሚት ባርነትን ማሒሩን ምዃና ብወግዕ ንምርኣይ ደኾንዩ ወይስ መንእሰያት ካብ ከተማ ውፅኢካ ኣብ ማዓስከራት ምቁፅጻሮም ነቲ ካብ ህዝቢ ክነቱግ ይኽእል ምዃኑ ዝፍራሕ ተቃውሞ ሓይሊ ንምድኻም ተሓገዘዩ ኣዝዩ ብዙሕ ግምታት ምዝርዛር ይከኣል እዩ ህዝቢ ኤርትራ ንኹሉ ንጥፈታት ሃገር ንነፍሲ ወከፍ ስጉምታት ትስርዓት ብግምት ጥራይ ክርድኦ ካብ ዝጅምር 10 ዓመታት ኮይኑ እዩ እቲ ዝሕዝን ድማ እቲ ካብ ንቡር ወፃኢ ኣካይዳ ዓማጺ ምስ ግምታት ዘይከይድ ምዃኑን ካብቲ ዝተገመተ ዝበኣሰን ዝነወረን ውፅኢት ዘመስግብ ምዃኑ እዩ ናብቲ ስለምንታዩ ዝስርዓት ሃገር ሙሉእ ኣብ ቤት ክትዕጾ ኣዚዙ ናይ ሃገር ሙሉእ መንእሰይ ናብ ሓንቲ ጎልጎል ዝጓርቶም ዘሎ ናብ ዝብል ሕቶ ንመለስ ነቲ ኣቐዲሙ ዝተዘርዘረ ግምታት ጠሚራ ትሕዘልና ሓሳብ ድማ ክቱር ጭካነን ተሓታትነት ዘይምህላውን ዝብል እዩ መቐጸልታቲ ኣብ ጥፍኣት መንእሰይ ብመንገዱ ከዓ ዓንዲ ሃገርን ሕብረተሰብን ንምውኽባኽ ዝግበር ወፍሪ እዩ መመኽኔታ ኣብ ዘይብሉ ሰጣሕ ጎልጎል ከንድዚ ዝኣክል ጭካነ ዝረኣየሉ ተግባር ምትግባር ከዓ ንዕቀት እዩ ንዕቀት ኣብ ህዝቢ ንዕቀት ኣብ ሃገር ንዕቀት ኣብ መንእሰይ ንዕቀት ኣብ ደለይቲ ለውጢ ንዕቀት ኣብ ኩልና እዞም ንህዝቢ ረጊጾም ንሃገር ረሚሶም ዘይጸገቡ ኣብ ምስሳይ ስልጣን ሓደ ውልቀ ሰብ ተጸሚዶም ዘለዉ ውሑዳት ካብ ሕልናን ሰብኣውነትን ዝነቐጹ ካብ ሕግን ተሓታትነትን ድማ ዝነፈጹ እዮም እሞ ወለዲ መንእሰይ ብዓቢኡ ሕብረተሰብ እቲ ንሳዋ ዘይምብጋስ ናብ ባርነት ብፍታውካ ዘይምኻድ ከምጽኦ ዝኽእል ሳዕቤን ካብዚ ኣብዚ ዓለም ፈውሱ ብዘይተረኸበ ሕማም ኮሮና ተወጢራትሉ ዘላ እዋን ኣብ ከምሳዋ ዝኣመሰላ ቦታ ምትእኻብ ዘምጽኦ ሳዕቤን ይኸብድ ስለዚ ወለድን መንእሰያትን ብመምኽኔታታት ዓይንን እዝንን ህዝቢ ደፊኑ ህዝቢ ዘጽንት ንዘሎ ዓመፀኛ ብድሆ ምባል ካብዚ ዝብእስ ምኽንያት ክመጽእ ኣይንጸበ ብድሆ ህይወት መንእሰይ ኣብ ሓደጋ እትዩ ህይወት ስልጣኑ ከናውሕ ንዝደሊ ዓማጺ ብድሆ ህዝቢ ጽኒቱ ህላወ በይኑ ንዘገድሶ ኣራዊት ብድሆ ሕግን ትንፋስ ዜጋታትን ንዝቐበር ዓንዳሪ ብድሆ ንውልቀ መላኽን ፀይቅታቱን እዚ ስርዓት ኣንጻር ህዝብን ሃገርን ካብ ዝለዓል ሓፂር ስለ ዘይገበረ መንእሰያት ኣብ ሓውን ጊላነትን ወለዲ ኣብ ሻቕሎትን ተጸባይነትን ብምውዳቕዩ ዕድመ ስልጣኑ ዘናውሕ ዘሎ እዚ ኣብዚ እዋን እዚ ዝግበር ዘሎ እቲ ስርዓት ዝኽተሎ ዘሎ በበይኑ መምዘኒታት ድማ ይትረፍ ነቲ ንዓመታት በካይዳት ስርዓት ዝጓሃየ ህዝቢ ነቶም ብዝተፈላለየ ምኽንያት ነቲ ዓማጺ ደገፎም ዝህቡ ውሑዳት እኳ ሕቶ ክፈጥርን ዓይኒ ክኸፍትን ዝኽእል ተግባር እዩ ስድራ ቤት ኣብ ድግስ ጎረቤተን ኣብ ቀብሪ መቕርበን ኣብ ምጽናዕ ስድራ ቤተን ከይጸናበራ ከምኡን ድራር እለተን ከይምእርራ ለኺቱ ሒዝወን ከብቅዕ ንምንታዩ ናይዞም መንእሰያት ጉዕዞ ካብ ንጥፈታት መላእ ሃገር ክፍለ ተደልዩ ኣብዚ ኸኣዩ ጥርዚ ዝበጽሐ ነፍሰ ፍትወት ጭካነ ራዕድት ዓማጺ ጸብለል ኢሉ ዝርአ ውሑዳት ምእንቲ ክቃስኑ ህዝቢ መላእ ብጥሜትን ጽምእን ዕሸላት መንእሰያት ድማ ናብ ዝበኣሰ ሓደጋ መጻኢኦም ዘጸልምት ሕልሞም ዘምክን ኩነታት ከም ዝቃልዑ ምግባር ንዕቀት ኣብ ልዕሊ ህዝቢ ጭካነ ኣብ ልዕሊ ወለድን ውሉዳትን ኣመና በዚሑ ምሒር ከፊኡ ኤርትራ ንህዝባ ሲኦል ንዓመፀኛታት ምችእቲ ምዃን የብቅዕ ንህዝቢ ከም ናይ ውልቂ ጥሪት ርኢኻ ዊን ዝበለካ ምግባር የብቅዕ ኣባላት ስድራ ቤትካ ኣብ ዝሓይሽ ቦታን ኩነታትን ኣቐሚጥካ ብደቂ ህዝቢ ምልጋጽ ይኣክል ብዘይ እግርኻ ኣብ ጓህሪ ምርጋጽ የብቅዕ ይርግኣለም ፍስሓ ሬድዮ ኤረና ናጻ ድምፂ ኤርትራውያን መደብ መንእሰያት ኣብ ሬድዮ ኤረና ሰላም ኣብ ኩሉ ኹርናዓት ዓለም እትርከቡ ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ መደብ መንእሰያት ከመይ ትቕንዩ ርሑስ በዓል ቅዱስ ዮሃንስን ሓድሽ ዓመት ግእዝን ክኾነልኩም እናተመነና ሓሙስ ኮይኑ ንዓኹም ይኾን እዮም ዝበልናይ መደባት ሒዝና ኣብ ሰዓትና ተረኺብና ኣሎና ክሳብ ፍጻሜ መደብና ትከታተሉና ብኽብሪ ዝዕድመኩም ኣኽበረት መሓሪኤ ሰናይ ምክት ሰላም ኮይና ካብታ ሓውሲ ኣብ ዕሙቕ ዝበለ ቦታ ዝተደኮነት ህድሞ እንዳቦይ ቀሽ ተኸስተ ደንበ እንዳበየ ብርሃ ከይረገጽካ ከቶ ናብ እንዳደየ መራሽ ገዛ ክትሓልፍ ኣይከኣልን በቲ ካልእ ወገን ገዛ እንዳደያ ማረሽ ክትከይድ እንተልካ
ዳርጋ ፍርቁ እተዓዲ ዘርካ ኢኻ ትረኽቦ ገዛውቲ እንዳቦይ ተኽላይን እንዳደያ ማረሽን ኣብቲ ዝበረኸ ጫፍ ዓድና እዮም ዘለዋ ወይ ከዓ ብቐጥታ ናብ እንዳቦይ ተኽላይ በትጸዳፍ ባዕከል ብጥበብ ደይብካ ሓጹር ደንበ ሰጊርካ ገዛ እንዳደየ ማረሽ ክትረክብ ኣሎካ እዚ መስርሕ እዚ ስልታዊ ጥበብ ክእለመሉ ኣለዎ እንተዘይ ኮይኑ ካብ ነብሪ ፍልፍል መፍለይ ዘይብሉ ጸሊማይ ከልብ እንዳቤ ብርሃ ድምፂ እንተሰሚዑ እንተርኢካን ካብቲ ጸድፊ ጎቲቱ ኸውደካ ዘለዎ ተኽእሎ ኣዝዩ ብዙሕ እዩ ኣብ ዓድና ነደይ ርሻን ሰይተቤ ብርሃ ብዛዕባ ጸሊማይ ከልባ ብዙሕ ሰብ ኣይኣምናን እዩ መታን ሰብ ክነክስ ኣብ መንጎቲ መእሰሪኡ ሰንሰለት ከም ሻሽ ዝመልሐለሓ ጨርቂያ ተኣስሮ ተባሂሉ ትሕመዐ ነዚ መስርሕ እዚ ብኸመይ ከም እናሓልፎ እታ ብዕድመን ብድፍረትን ንኹልን ኣትመርሓና ፋና ንዕነ እሞ ብዝቕረባ ቅረባ ኣብዚ ነታ ብጸጋማይ መንኩባ ኣንጠልጢላታ ዝነበረት ከበሮ ኣብ መሬት ተኺላ ኮፍ እናበለታ ኣዘዘትና ብኸመይ ከም እናሓልፍ ከተለብመና ክትንትን ጀመረት ኩላት ክንቅረባ መሊሳ ናብኣ ክንጽጋዕ ተማሕፀነትና እሞ ኣብ ማእከልና ኮፍ ኢላ ኩልና ድማ ዓጎግናያ በቐዳማይ ኣደያ ማርሽ ካልእ መዓልቲ ተመለሳ ኢላትና ነይራ እያ ሕጂ ናይ ግድን ከይድና ክንውድስ ኣሎና ስለዚ በዛ ሓኹር እንዳቤት ተኽላይ ክንዲብ ኢና ተጠንቀቓ ኩላትክን ጸሊማይ እንተሰሚዕና ንዝሓዛ ሰብ ከጽድፋ እዩ ሒዙ ከጽድፈና ዝተረኣየና ክንመስል ኩላትና ስኻ ክሕዝበልና መሰልና ኣነ ከዓ ካብ ነብሰይ ንላዕሊ ብዛዕባቲ ኣብ ዝባነይ ሓዚልዮ ዝነበርኩ ወዲ 9 ወርሒ ሮቤል ሓወይ ተጨነቕኩ ድሮ ድማ ከመይ ገይረ ክዲብ ከም ዘሎኒ ከሰላስል ጀመርኩ ሕጂ ክንብገስ ኢና በብሓደይና ድማ ክንዲብ ዝብል ትእዛዝ ኣመሓላለፈት ፋና ሃንደበት ሓድሽ ሓሳብ መጸኒ እሞ ሓውሲ ስኽፍክፍ እናበልኩ ኣነ ሳይከይድኒ ቈልዓ እንዲ ሓዚለ ዘለኹ በዚ ገይረ ንገዛ ክምለስ በልኮን ፋና ሓንቀጥ ነሳኺ ንሕና ኽዝሕዘል ቈልዓ ሲእና ዲና ክንውድስ ንውዕል ዘሎና መን ዝወደ ሰልኪ ክነመስቀል ንእሽተይ ክትበልዕ ደሊኺ ክትብል ተማዕተትኒ ነዛ ዘረባ ከምዘ የውፃእኽዋ ርዒደ ኣስቅጥ ኣበልኩ ብዘይ ንሱ ካብተን መሳቱ ኩልና ንፋና ቁሊሕ ኢሉ ዝርያ ሰብ ኣይነበረን ፋና ኣዝያ ንፍዕትን ህልኸኛን እያ ዝበለቶን ዝሓሰበቶን እንተዘይገይራ ወይ ሓደ ነገር ብነገር እንተነኺሳትካ ተሃና ክሳብ ተውፅእ ደቂሳ ዘይተሓደር ሰብ እያ ፋና ካብ ኩልና ዝጐርሐትን ዝለበመትን ያውን ዝነበረት ንኣብነት ነቲ ንመስቀል ንእሽተይ ክኸውን ዝገዛእናዮ ኣስቤዛ ንሳይ ተመሓድሮ ነቲ መግቢ እውን ንሳይ ትሰርሖ ምሉእ ጭካነ ኸይትገብሮ ግን ልምልም ኢላ ኣብ ጥቓይ ቀረበት እሞ ሃብ እንተደሊ ክዝእኽሉ ኸብሬኪ ነቲ ብኣፍ ልበይ ሓቒፈዮ ዝነበርኩ ወዲስና ክንእክቦ ዝወዓልና እኽሊ ተቐበለትኒ ከይተለክማና ወላ ሓንቲ ፈዘዝ መዘዝ ከይትብል መመሊሳ ተላበወትና ኣነ በዛ ነብሰይ ፈዘዛ ይብልኒ በለትታ ጥንቅቕ ትሩታ እቲ ፍሩያ ዒንታ ፍሽኽቲ ኣናሰንያ ናባይና ልኣኸቶ ኣብቲ ፈኻኻስናና ጸሊማይ ምስ ሓዊ ክንዓኹም ይኽዝትፈኩም ዝበለትኒ መሰለኒ እሞ ውሽጠይ ካብ መንኢ ሰብ ዝዓይነቱ ሓይሊ ከኣኻኽብ ተፈለጠኒ በቃ ኣነ ክመርሓክኒ ዘሎ ነትብዓት ኣኻኺበ እጅገይ ሰብሰብኩ ኖኖኖ ኣነ እየ ዝመርሓክን እንተደሊ ኽደ ድሕረይ ትስዕቢ በለትኒ ፋና በዚ ተሰማሚዕና ንሳ ተጠንቂቓ ደንበ እንዳቦይ ተኽላይ በፂሓ ክብገስ ምልክት ገበረትለይ ተበገስኩ ድማ ዘይ ከም ትጽቢት ኩለን ሮቤል ሓወይ እውን ከይተበራበረ ነቲ ጸዳፍ ባዕከል ሓሊፈ ኣብታ ናይ ዓወት መስመርና ዝነበረት ደንበ በጻሕኩ ኣብ ልዕሊ ጸሊማይ ዓብዪ ዓወት ከም ዘመዝገብኩ እናተሰማዓኒ ኣማዕድየ ንቑልቁል ኣብቲ ኽትራደየ ርሻን ረኣኽቦ ዝተረፋ በብሓደ ክስዕባ ጀመራ ኩልና ኸኣነት ትስርሒት ብዓወት ዛዘምናዮ ጸሊማይ እንተስተሃኪዎ እንተስከይሰማዓና ድምፁ ይሰማዕናየን ከም ሓሳብና ድማ ኣብ ገበላ እንዳቦይ ተኽላይ ተኣኻኸብና ነቲ ሓጹር ናይቲ ደንበ ቅድሚ ምስጋርና ሰይቶ ቤት ተኽላይ ብቐዳማይ ከም ዝሃበትና ተዘይዘኪራቶ ሕጂ ንወድሳ ናይ ፋና ሓሳብ እዩ ዝነበረ ከምኡ ድማ ገበርና ኣደይ ስዮማይ ምሕረት ይውረድክን ካብ ሰማይ ኣደይ ስዮማይ ምሕረት ይውረድክን ካብ ሰማይ እዚ ወደሳ እዚ
እኽሊ ንኽንወሃብ ንምሕፀነሉ ወደሳን ምረቓን እዩ ዝነበረ እንተኾነ ግና ኣደይ መጽላል ሰይተበይ ተኽላይ በቲ ማእከላይ ቅልቅል በለት እሞ ታጓል ዘርኣይ ዶ ኾይኮን ክንስኺ በለታ ካብ ኩሉና ንፋናለልያ እወ ሞባእ ምህዶ ኸይሃብክኹን ደኣ ክረምቲ ምድሪ ክንደይ ሰዕ ክንህበክን ብሕቶታት ከም ዘይትህበና ኣተንባሃትልና ሓጹር ደንበን ዳቦይ ተኽላይ ተሰጊርና ናብታ ዕላማና ዝነበረት ገዛ ኣደይ ማርሽ በጻሕና ኣደይ ስዮ ማይ ምሕረት ይውረትክን ካብ ሰማይ ነዛ ምርቓ እዚኣ ሓንቲ ግዜ ድሕሪ ምድራፍና ኣደየ ኣደ ኹላትና ሰላም ኮይና እያ እኽሊ ሃባና ኣደየ ኣደ ኹላትና ሰላም ኮይና እያ እኽሊ ሃባና ብሑጋ እኽሊ ክትኣሪ ፀንሐት ኣደይ ማርሽ ካብ ትፅቢት ኩልና ወፃኢ ኣእዳዋ ዘርጊሓና ዓለለት ናባና መፀት ኩልና ስምባደን ግርምትን ተሓወሰና እሞ ወደ ሳናን ምረቓናን ኣቋሪፅና ነቲ ምድሪ ቤት ወዲኣ ናባና ክሳብ ትቐርብ ቅዝዝ ሲልና ተዓዘብናያ ኣሰይ ዘንደቀይ ኣትንጥዑም ኣድሃይ ኣትንብሩኻት እስከባድ ገምኦ ኣትነገር ትብስራት ፍናና ዝበረኸ መሰለ እሞ ብሓደ ድምፂ ኣደየ ኣደ ኹላትና ሰላም ኮይና እያ እኽሊ ሃባና ኣትንጥዑማት ደሃይ መን ነገረክን እወ ዘንደቀይ ሰላም ኮይና እያ እቶም እንክኤልን ሰላማን ብኣኽን ገይሮም የበስሩና ኣለዉ ከም ደሃይክን ሰላም ይግበረልና ዘንደቀይ ብሩኻት መመሊስና ቀጸልና ኣደይ ማረሽ እውን መመሊሱ ተስፋኣን ፍሽኽተኣን ከም ፀሓይ ደመቐ እስከ በላ ከም ጻልክን እኽሊ ክትበና ረሲዓቶ ጽንሐት ክትመስል ፈጊላ ንውሻጠ ተመልሰት ጻዕዳ ስርናይ ዝሓዘ ሰፍኢ ኣብ ጸጋማ ኢዳ ተሰኪማ እቲ ንውሻጠ ሒዛቶ ዝኸደት ፍሽኽታን ተስፋን ግን ኣበይ ከም ዝገደፈቶ ምስ ኣይተመልሰን ገጻ መመሊሱ ኣብ ፍጹም ራዕዲ ዝነበረ መስል ኣደይ ማርሽ ጓል ከብዲ ዓዲ ኾይና ንእሽተይ ጓል ከላ ኣብ መርዓኣ ከም ዝሃደመት እዩ ዝዝንቶ ዳሓር ግን ኣቦይ ፍስሓ ካብ ዝበሃል ሰብኣይ ተመስገን ዝስሙ እንከወዲ ወሊዳ ኣዕብያ ተመስገን ከቲቱ ነይሩ እቲ ግዜት ከዓ መፋርቕ 2001 እዩ ዝነበረ ቅዱስ ዮሃንስ ኣብ ዓድናን ከባቢናን ኣዝዩ ድሙቕ ናይ መንእሰያት በዓል እዩ ከከም ዕድሜኻ መመስ ናይ ዕድመ መዛኑኻ ትምህርቲ ድሕሪ ምዕጻው ጀሚርካ እትዳለወሉ ግሩም ዝኾነ በዓል ቅዱስ ዮሃንስ ፍሉይ ካብ ዝገብርዎ ሃይማኖታዊ በዓል ካብ ምዃን ሓሊፉ መንእሰያት ዓበይትን ንኣሽቱን ባህሎም ዘዕቅቡሉን ዘድምቕሉን ኣጋጣሚ እዩ ንኣሽቱ ካብ ክፍላ ሰነ ጀሚሮም ገዛ ገዛ እናኸዱን ኣብ ጽርግያ እናወፁን ዝወደስዎ እኽልን ሰልድን ኣኻኺቦም ነቲ እኽሊ ሸይጦም ንመስቀል ንእሽተይ ወይ ከዓ ንቅዱስ ዮሃንስ መውዓሊ ይገብርዎ ዓበይቲ ድማ ኣብ ቅንያት ጳጉሜን ጓይላ ዝፃወትሉ ከባሩ ክሰርሑ ፈቆዶ ሩባ ኮለል ክብሉ ይውዕሉ መብዛሕትኡ እዋን እቲ ኸበሮ መስርሒ ዝኸውን ቆርበትን ገረወይናን ካብ ገዛውቲ ተሰሪቑ እዩ ዝውሰድ ሓንሳብ ወላ ማእስብ ብሓጎኻ መሳቱኻ ሓጊዝካ ትሰርቀሉ እዋን ኣሎ ጳጉሜን ከኣቱ ሓደ መዓልቲ ምስ ተረፎ ናይዚ ዓመት ቅዱስ ዮሃንስ ማለት መስቀል ንእሽተይ ኣብ እንዳ መንገዛ ከም ዝውዕል ይውሰን እዚ መስርሒ እዚ ከከም ዕድሜኻ መምስ መዛኑኻ እተከናውኖ መስርሒ እዩ ድሮ ጳጉሜን ምጅማሩ ምሸት ተደሪርካ መንጸፍካን ኮበርተኻን ሒዝካ ናብቲ ዮሃንስ ክበዓለሉ ዝተወሰነሉ ገዛ ትኸይድ ክሳብ መሬት ክወግሕ ዝቐርብ ጓይላ ክትጻወት ተሓድር ኣዋልድና ወዳትን ነናቶም መዋጽኦም ዝገብሩ እቲ ብሓባር ምሕዳር መብዛሕትኡ እዋን ኣዋልደን ዘተግብርኦ ኣወዳት ሆያ ኢሎም ምስ ወድኡ ድሕሪ ጓይላ ነናብ ገዝኦም እዮም ዝኸዱ መሬት ክወግሕ ዓዋፍ ጩቕ ክብላ ምስ ጀመራ ነቲ ተኸዲንካዮ ዝሓደርካ ወጮ ወይ ኮበርታ ተኸዲንካ ጳጉሜን ኣብ ማይ ጳጉሜን ትሕጸባዶ ኣብ ማይ ጳጉሜን እናተደርፈ ንሩባ ይውረድ ብድሕሪኡ ነናብ ገዛኻ ትምለስ ኣብ ካልእ መዓልታዊ ንጥፈታትካ ድሕሪ ምውዓል ምሸት ከዓ መሊስካ ትራኸብ እዚ መስርሕ ጳጉሜን ተወዲኡ ቅዱስ ዮሃንስ ክሳዕ ዝኸውን ክቕጽል ይቕኒ ኣብዚ ቅነዚ ብፍላይ ንጎራዙት ናበይ ትኸደለኺ እናበልካ ምቁፅጻርን ምኽልካልን ዳርጋ ነውሪ እዩ ጓይላን ዕንደራን ኣወዳት ኣባትሮም ሒዞም ንላዕሊ ክነጥሩ ኣዋልድ ድማ ከበሮአን ሒዘን ደቂ ዓደይ መን ይኸናንዶ ኣይመነ ኸናንኔ ሩባ ገዲፈያ ሚዶ ሰማያዊት እናበላ ምስ ኣሕዋተን ሂዘላ መዓልቲ ዮሃንስ ምስ ኣኸለ ጳጉሜን ድሕሪ ምሕጻብ ናብቲ ዮሃንስ ዝበዓለሉ ዘሎ ገዛ ተኣኻኺብካ
يخيد بتستجز أسبيزا مساح إيدي إتكايلكا تسرحو كابو تمسيحكا كداون تخاق عيركا نايزا حلفة نمن كإلن سلامان كيدان مهرت زأتخايو مبسعة كتب تصيح كوبورخا حيسكا دربتات النودسكا تخيد مسرح مبسعة ككم عاقم سلدخا يزقبر اتستودسه وي استواصأ سلدي بزوح انت دا خوينو كساب عاقم صلال كتجزء يكال انت زي كوينو خا طواف شمعة وي كربيت تجزء عمت انت تعاقرنا كنمصكا مبصعلونا نابلكا دما نزقصل عمت مبصعة اتيخا تملس دحريو مولو معلتي عبيتي منسات اب غلغول عدي غويلا خصوت يوعلو أبا على قدس يوحنس وي مسكن نشتي بخمس زبالة أقباب تتصنبيلو يحلف زخبركم تخاتاتلتي مدب منسيات نلوم زبالنا مدب كم استخاتاتلكم وإنيرو دقيمنا روح اسبع القدس يوحنس كون لكم إنا تمننا نزترفو مدبات ريديرنا نحدقكم سنايك أنا راديو إرنا